ሃሌሉያ። ስም እግዚኣብሔር ይባረኽ። ኦኬ፣ ምእንቲ ክንሓልፍ ናብ ካልእ ከክልተ ጥቕሲ ጥራሕ እየ ዘንብብ ኣብዘን ሓሳባት። ካልኣይ ድማኒ ብመልክዕ ወዲ እውን ኣባና ከም ተገልጸ ኣምላኽ ዘርኢ ኣሎ። እሱ ኸዓ ኣብ ገላትያ 2:20 ወዲ የሱስ ክርስቶስ እውን ኣባና ኣሎ። ወዲ ኣባና ኣሎ ማለት የሱስ ክርስቶስ ኣባና ኣሎ። ገላትያ 2:20። ሃሌሉያ። ኣምላኽ ብመልክዕ ስላሴ ንዓና ተገሊጹልና፣ ኣባና ድማ ይነብር ኣሎ። ሃሌሉያ። 2:20። ሃሌሉያ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ እዩ። ኣነ እንታይ እየ ኢሉ? ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ዝሞትኩ፣ ሶሪ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ኣነ ኣይኮንኩን ዝነብር ዘለኹ። መን እዩ ኣባይ ዝነብር ዘሎ? ክርስቶስ እዩ ኣባይ ዝነብር ዘሎ። ሃሌሉያ። ስለዚ መንበሪ ክርስቶስ ኢኻ ንስኻ። ከምቲ መንበሪ ኣቦ ዝኾንና፣ መንበሪ ኣምላኽ ስለ ዝኾንና፣ መንበሪ ወዲ ድማ ኢና። ክብሪ ንኣምላኽ ይኹን። መንበሪ ወዲ እየ እስኪ በሉ። መንበሪ የሱስ ክርስቶስ እየ። ኣሜን። መንበሪ የሱስ ክርስቶስ ኢና። የሱስ ክርስቶስ ዝነብረሉ መንበሪኡ፣ ቤቱ መቕደሱ ኢና። ስም እግዚኣብሔር ይባረኽ። ስለዚ ኣብዚ ሓሳብ እዚ ክዛረብ ከሎ እንታይ ኢሉ? ኣነ ኣይኮንኩን ዝነብር ዘለኹ። እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ፣ ንሱ ኣክንዲ ኩላቶም ሞተ እዩ። ስለዚ ብሞቱ ስለ ዝሞትና ንሕና ኣብቂዕና ኢና ናይ ገዛእ ርእስና ምንባር። ንርእስና ንሕና ኣይኮንና ንነብረላ። ንርእስና ጎይታ እዩ ዝነብረላ። ካልእ እውን ኣይነብረላን ኣይረኣየላን። መን ዳ? ጎይታ። ሃሌሉያ። ስም እግዚኣብሔር ይባረኽ። ስለዚ ኣነ ኣይኮንኩን ዝነብር ዘለኹ፣ መን ዳ? ጎይታ። ምኽንያቱ እሱ እዩ መንበሪ ገይሩ ሰሪሕና ዘሎ፣ ንዕኡ ተወፊና ኢና። ሃሌሉያ። የሱስ ኣባኻ ነብር ኣሎ። ዮሃንስ 14:20 ኣብኡ ኸዓ የሱስ ባዕሉ ተዛሪቡ ኣሎ። ኣነ ኣባኹም እነብር ኢሉ ኣሎ። ዮሃንስ 14:20። ዮሃንስ 14:20። ሃሌሉያ። በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም ከኣ ኣባየ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም ኢሉ። በታ መዓልቲ ሰዓት እንታይ ክትገብሩ ኢኹም? ኣነ ኣባኹም ምህላወይ፣ ንስኻትኩም እውን ኣባይ ምህላውኩም ክትፈልጡ ኢኹም። ስለዚ የሱስ ኣበይ ኣሎ? የሱስ እስኪ ኣብ የሱስ ኣበይ ኣሎ? እስኪ እንደገና ዓው ኢልኩም ኣበይ ኣሎ እስኪ በሉ። የሱስ ኣበይ ኣሎ? የሱስ ኣበይ ኣሎ? ድምፅኹም ሲ ብዙሕ እንታይ ዝበሃል ኣይኮነትን። የሱስ ኣበይ ኣሎ? ኣሜን። ክብሪ ንኣምላኽ ይኹን። የሱስ ኣበይ ኣሎ እኮ ኢኹም ትብሉ ዘለኹም። ገንዘብ ኣለኒ መዓስ ከምኩም ትብሉ ዘለኹም። ካብኡ ዝበልፅ ብሩኽ ጎይታ። ክብሪ ንኣምላኽ ይኹን። የሱስ ጎይታ እዩ። ስም እግዚኣብሔር ይባረኽ። ካብ ዝብላዕ ዝስተ ዝበልፅ ብሩኽ ጎይታ እዩ። ክብሪ ንኣምላኽ ይኹን። ምንጪ ኩሉ ዝኾነ፣ ዓይኒ ኩሉ ዝኾነ ጎይታ። እሱ ኣባኻ ነብር። ኣነ ኣባኹም ምህላወይ ንስኻትኩም በዚ ነገር እዚ ክትፈልጡ ኢኹም ኢሉ። ስለዚ የሱስ ኣበይ ይነብር? ኣባና ይነብር። በቲ ተዋህበና መንፈስ ቅዱስ ንፈልጥ ኢና። ክብሪ ንኣምላኽ ይኹን። ጎይታ ከም ተቐበልካ፣ ናይ ጎይታ ምዃንካ፣ መዝገብ ህይወት ከም ተጻሓፍካ፣ ህይወት ከም ዘለካ ብመን ኢኻ ትፈልጥ? ብመንፈስ ቅዱስ። መንፈስ ቅዱስ ምስ መንፈስና ኮይኑ እንታይ ይገብረልና ኣሎ እዩ ዝብል? የምስክረልና ኣሎ። እንታይ ምዃንና? ናይ ጎይታ ምዃንና። ስለዚ ብመንፈስ ቅዱስ ድማ ነዚ ነገር እዚ ንርድኦ። እንታይ ምዃንና? ጎይታ ኣባና ነብር ከም ዘሎ፣ ኣባና ከም ዘሎ፣ ንሕና ኸዓ ናይ ጎይታ ምዃንና። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ በዚ ነገር እዚ ነስተውዕሎ። ኩሉ ሳዕ ከምቲ ትማሊ ዝበልናዮ ርኢኹም፣ ንመንፈስ ቅዱስ ክትነቅሕ ኣለካ። ንመንፈስ ቅዱስ ኩሉ ሳዕ ክትሕዞ ክትክእል ኣለካ። ነቲ ክትሕዝ፣ ነቲ ክትፈልጥ፣ ነቲ ክትገብር ኮለል እንድሕር ኢልካ ብዙሕ ነገር ኣሎ። ነገር ግን ንስኻ ንመን ትፈልጥ፣ ንመን ትሕዝ፣ ንመን ተስተውዕል፣ ንመን ትነቅሕ? ንመንፈስ ቅዱስ። ክብሪ ንኣምላኽ ይኹን። መንፈስ ቅዱስ ሽዑ ኣባኻ ፍልጠት ኮይኑ ይግለጽ፣ ኣባኻ ጸሎት ኮይኑ ይግለጽ፣ ኣባኻ ምስትውዓል ምርዳእ ኮይኑ ይግለጽ፣ ኣባኻ ኩሉን ብኩሉን ኮይኑ ይግለጽ። ሃሌሉያ። ክብሪ ንኣምላኽ ይኹን። ኦኬ፣ መንፈስ ቅዱስ እውን ኣባና ኣሎ። መንፈስ ቅዱስ እውን ኣባና ኣሎ። ኣምላኽ ብመልክዕ ስላሴ ኣባና ኣሎ። ክብሪ ንኣምላኽ ይኹን። ንሱ ኢና ንርኢ ዘለና። ሮሜ 8:9። ሮሜ 8:9። ንስኻትኩም ግና መንፈስ ኣምላኽ ሓዲሩኩም እንተሃልዩስ፣ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን እንዳበለ ይቕጽል። ክርስቶስ ኣባኻትኩም እንተሃልዩ እንዳበለ ይዛረብ። ኣብዚ ሰዓት እንታይ ኢሉ? ንስኻትኩም ግና መንፈስ ኣምላኽ ሓዲሩኩም እንተሃልዩ፣ ሕጂ መንፈስ ጎይታ ሓዲርኩም እንተ ደኣ ሃልዩ፣ ብኸመይ ኢኹም ትፈልጡ መንፈስ ኣምላኽ ሓዲርኩም ኣይሓዲርኩምን? ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናይ መን ኣይኮነን? ናቱ ኣይኮነን። ናይ መን ኢኻ? ናይ መን ኢና ብሩኻት? ናይ ክርስቶስ፣ ናይ ጎይታ ኢና። ስለዚ ናይ ጎይታ፣ ናይ ክርስቶስ እንተ ደኣ ኮይና፣ መንፈስ ቅዱስ ኣባና ሓዲሩ ኣሎ። ክብሪ ንኣምላኽ ይኹን። እቲ ናቱ ዘይኮነ መንፈስ ቅዱስ የብሉን፣ ወይ ድማ መንፈስ ኣምላኽ ኣብኡ ኣይሓደረን ኢልና። ንሕና ግን ናቱ ኢና። ንሕና ግን ናቱ ስለ ዝኾንና፣ ንዑ ስለ ዝተፈለና፣ ንዑ ስለ ተቐደስና፣ ንዑ ስለ ንነብር፣ ንዑ ስለ ንጽውዕ፣ ልብና ዝሃብናዮ ጎይታ ንሱ ስለ ዝኾነ፣ መንፈስ ቅዱስ ኣባና ሓዲሩ ኣሎ። መንበሪ መንፈስ ቅዱስ ኢና። መንፈስ ቅዱስ ኣባና ነብር ከም ዘሎ በዚ ንፈልጥ። ንሕና ናይ መን ምዃንና? ናቱ ምዃንና፣ ናይ ጎይታ ምዃንና በዚ ንፈልጥ። እንታይ ምዃንና? መንፈስ ኣምላኽ ኣባና ሓዲሩ ከም ዘሎ ንፈልጥ። ስም እግዚኣብሔር ይባረኽ። 11 ቀጺሉ ክዛረብ ከሎ ድማ እንታይ ኢሉ? ናይቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ደኣ ሃልዩስ፣ ሕጂ ከምቲ ዓንተይ ዝበላ ማለት እንተ ደኣ ሓዲሩ ሃልዩ። ስለዚ ብምንታይ ሓዲሩ ከም ዘሎ ንፈልጥ? ንሕና ናቱ ስለ ዝኾንና፣ ንሱ ድማ ኣባና ሓዲሩ ከም ዘሎ፣ መንፈሱ ኣባና ሓዲሩ ከም ዘሎ በዚ ንፈልጥ። ክብሪ ንኣምላኽ ይኹን። ስለዚ ነቲ መዋቲ ስጋኹም እንታይ ክገብሮ ኢሉ? ህያው ክገብሮ እዩ። ክብሪ ንኣምላኽ ይኹን። ነቲ ሞት፣ ነቲ መሬታዊ፣ ነቲ ንሓይጣት ጥራሕ ክገብር ዝኽእል፣ ነቲ ንጽቡቕ ነገር፣ ንህያው ዝኾነ ነገር ክገብር ዘይክእል፣ ነቲ መዋቲ፣ ነቲ ሓመድ ዝኾነ፣ ነቲ ንሓይጣት ጥራሕ ተሸነፈ፣ ነቲ ምጉዱር ዝኾነ፣ ነቲ ክፉእ ዝኾነ፣ ነቲ ዝእሱር ዝኾነ፣ ነቲ ሓንቲ ጽቡቕ ነገር ክገብር ዘይክእል ወይ ድማ ገለ ዝነበሮ፣ ንዕኡ እንታይ ክገብሮ ክእል እዩ? ህያው እምኒ ክገብሮ ክእል እዩ። ሓመድ ነይሩ፣ ምዉት ነይሩ፣ ህያው እምኒ ክገብሮ ክእል እዩ ይብለና ኣሎ። ብመን ግን? ብመንፈስ ቅዱስ። ስለዚ ብመንፈስ ቅዱስ ክትኣቱ ከለኻ፣ ብመንፈስ ቅዱስ ክትወጽእ ከለኻ፣ እንታይ እንዳተሰራሕካ ትኸይድ? ነቲ ኣባኻ ጎይታ ህያው እምኒ ጌርካ ዘሎ ንሱ እንዳተገልጸ ኸይድ። ስለዚ እቲ መዋታ ስጋኻ ኢቭን ከይተረፈ ይልወጥ። ክብሪ ንኣምላኽ ይኹን። ናብ ምስሊ ኣርኣያኡ ንልወጥ ኣለና እዩ። ካብ ክብሪ ናብ ክብሪ ናብኡ እንዳተለወጥካ ትኸይድ። ስጋኻ ኢቭን ከይተረፈ እንታይ ይኸውን? ህያው እምኒ ይኸውን። ሚንስ ጽድቂ ጥራሕ ክገብር ዝኽእል፣ ንቕድስና ጥራሕ ተገዝአ። ሃሌሉያ። ክብሪ ንኣምላኽ ይኹን። ንስኻ ግን ብምንታይ? ብመንፈስ ቅዱስ። ንዑ ጥራሕ ትጽውዖ መንፈስ ቅዱስ። ብመንፈስ ቅዱስ ጥራሕ ትነቅሕ። ብመንፈስ ቅዱስ ጥራሕ ትኣቱ ትወጽእ። ንዑ ትነቅሕ፣ ንዑ ትጥንቀቕ። እንታይ ኢሉ? ነቲ ዝተሓተምክሉ መንፈስ ቅዱስ ኣይትግበርዎ ኢሉ። ኣይተጉህይዎ። ስለዚ ንዑ ከየጉሃኻ፣ ንዑ ጥራሕ ክትነቅሕ ከለኻ፣ ንዑ ጥንቁቕ ክትከውን ከለኻ፣ ብኡ ክትኣቱ፣ ብኡ ክትወጽእ፣ ብኡ ክትሓስብ ከለኻ፣ ምኽንያቱ ሓሳብ መንፈስ እንታይ ኢልዎ? ህይወትን ሰላምን እዩ። ክብሪ ንኣምላኽ ይኹን። ሓሳብ ስጋ፣ መሬት፣ ሓመድ፣ ሓይጣት ግና ሞት ኢልዎ። ሕጂ በዚ ክትሓስብ፣ ብኡ ክትነቅሕ፣ ብኡ ክትጥንቀቕ፣ ብኡ ክትኣቱ ክትወጽእ ከለኻ፣ ምሕሳብካ ንሱ ክኸውን ከሎ፣ ህያው እምኒ ምዃን ትለማመድ፣ ብኡ ቢልካ ትሓልፍ። ስም እግዚኣብሔር ይባረኽ። ብዘይ መንፈስ ቅዱስ ግን ወላ ሓደ ነገር የለን። ብዘይ መንፈስ ቅዱስ ወላ ሓደ ነገር የለን። ምእካብና ኣብ ጎይታ ኩሉ ነገር ስቕ ኢልካ እዩ። ድሕሪ መንፈስ ቅዱስ ይሃል። ስለዚ ኩሉ ሳዕ ንመንፈስ ቅዱስ ኣብ ህይወትካ ክትጽውዕ ኣለካ። ንመንፈስ ቅዱስ ደግፈኒ ክትብል ኣለካ። ብመንፈስ ቅዱስ ክትህሉ ኣለካ። ንኣምላኽ ስሒትካዮ ከይትህሉ ኣለኹ እንዳበልካ ንመንፈስ ቅዱስ ከተስተውዕሎ ኣለካ። በቲ ዝተዋህበኩም መንፈስ ቅዱስ ኢኹም ትፈልጥዎ ኢሉና መጽሓፍ ቅዱስ። በየን? በቲ ዝተዋህበኩም መንፈስ። ስለዚ ብኡ ክትፈልጥ፣ ብኡ ክትርዳእ፣ ብኡ ክትክእል፣ ንዑ ኩሉ ሳዕ ንቑሕ ክትከውን ክትክእል ኣለካ። ንመንፈስ ቅዱስ ንዑ ጥንቁቕ ክትከውን ክትክእል ኣለካ። መንፈስ ቅዱስ ክትብል ኣለካ። ዳዊት እዚ ስለ ተረድአ ብሩኽ ናይ ኣምላኽ ሰብ፣ ሃሌሉያ፣ ክብሪ ንኣምላኽ ይኹን። እንታይ ኢሉ መስለኩም? መንፈስካ ጥራሕ ኣይትግበረኒ ኢሉ፣ ኣይተግድፈኒ ኢሉ። ወዱ መይቱስ መንፈስካ ጥራሕ ኣይትግድፈኒ ኢሉ። የሱስ ክርስቶስ ጎይታ እዩ። ኣብ ሰዓት እቲ ዝተነስሐ ዝጸለዮ ነገር እዩ። ሓጢኣት ገይሩ ደሓር ወዱ ምስ መተ፣ ኣምላኽ ምስ ቀጽዖ እንታይ ኢሉ? መንፈስካ ጥራሕ ኣይተግድፈኒ ኢሉ። ኣምላኽ ወደይ እንታይ ዝበሃል ገለ መለ ኢሉ ሽንጡ ክሕዝ ከሎ ይርኢ። እንታይ ደኣ? መንፈስካ ጥራሕ በቃ። መንፈስ ቅዱስ ዝፈልጥ ሰብኣይ ነይሩ። ሃሌሉያ! ክብሪ ንኣምላኽ ይኹን። መንፈስ ቅዱስ ብኡ ኢኻ ትኽእል፣ ብኡ ኢኻ ትኣቱ፣ ብኡ ኢኻ ትወጽእ። ስም እግዚኣብሔር ይባረኽ። ህያው እምኒ ክትከውን፣ መንፈሳዊ ቤት ኮንካ ክትህነጸሉ፣ ካህን ኮንካ ክትመላለሰሉ፣ ንጉስ ኮንካ ክትመላለሰሉ፣ ፍቓዱ ዘበለ ስሚርካ ክትሓልፍ፣ ንዕኡ ክትክእለሉ እትኽእል መገዲ ሓደ ጥራሕ እዩ። ንሱ ኸዓ ብመንፈስ ቅዱስ ኩሉ ሳዕ ንቑሕ ምዃን ጥራሕ እዩ። መንፈስ ቅዱስ እንዳበልካ ክትጽውዕ። ምኽንያቱ መንግስቲ ኣምላኽ ብዓባያ እንታይ ኢልዋ? ብመንፈስ ቅዱስ እያ። ብመንፈስ ቅዱስ እያ። ኣርባዕተ ነጥቢ ተወዲኣ። ብመንፈስ ቅዱስ እያ። ስለዚ ኩሉ ሳዕ ብመንፈስ ቅዱስ ክትህሉ ኣለካ፣ ኣብ መንግስቲ ኣምላኽ ክትህሉ። መንፈስ ቅዱስ እንተ ደኣ ስሒትካዮ፣ መንግስቲ ኣምላኽ ክትስሕታ ትኽእል ኢኻ ኣለኹ እንዳበልካ። ስለዚ ብመንፈስ ቅዱስ ክትህሉ ክትክእል ኣለካ። ክብሪ ንኣምላኽ ይኹን። ንመንፈስ ቅዱስ ትሓስብ፣ ንመንፈስ ቅዱስ ተስተውዕል፣ ንመንፈስ ቅዱስ ትርዳእ ክትከውን ክትክእል ኣለካ። መንፈስ ቅዱስ እንዳበልካ ኩሉ ሰዓት ትጽውዕ፣ መንፈስ ቅዱስ፣ መንፈስ ቅዱስ ትብል ሰብ። ሃሌሉያ። ንሱ ኸዓ ኣባኻ ዝገብሮ ነገር ኣሎ። ሃሌሉያ። ክብሪ ንኣምላኽ ይኹን። ኦኬ፣ ዮሃንስ 14:17። 14:17። ነቲ መንፈስ ሓቂ ዓለም ዘይትፈልጦን ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ይነብር እዩ እሞ ትፈልጥዎ ኢኹም ኢሉና። መንፈስ ቅዱስ ኣባኻትኩም ይሓድር፣ ምሳኻትኩም ይሓድር፣ ኣባኻትኩም እውን ይነብር እዩ። ክነብር እዩ እሞ ትፈልጥዎ ኢኹም ኢሉ። ሕጂ ምሳና ኣባና ነብር መንበሪ መንፈስ ቅዱስ ኢና። መንበሪ መንፈስ ቅዱስ ኢና። መንበሪ መንፈስ ቅዱስ ስለ ዝኾንና ኣባና ነብር መንፈስ ቅዱስ። ኣባና ነብር መንበሪ ኢና። ኣብ ካልእ ኣይኮነን ዝነብር፣ ኣብ ሰብ ኣባና ኣባይን ኣባኻትኩምን እዩ ዝነብር። መንፈስ ቅዱስ ኣባና ነብር። ሃሌሉያ። ስም እግዚኣብሔር ይባረኽ። መንበሪ መንፈስ ቅዱስ ስለ ዝኾንና ንሱ ኣባና ነብር። ንሱ ኣባና ሓድር። ክብሪ ንኣምላኽ ይኹን። ምሳኻትኩም ይውዕል እሞ ክትፈልጥዎ ኢኹም። በየን ኢኹም ትፈልጥዎ እዩ? ነቲ መንፈስ ሓቂ ዓለም ዘይትፈልጦ። እሳ ኣብኣ ስለ ዘይሓድር፣ ኣብኣ ምስኣ ስለ ዘይነብር፣ ኣብኣ ስለ ዘይነብር፣ ምስኣ ስለ ዘይሓድር ኣይትፈልጦን እያ። ወላ ሓንቲ ክትርድኦ ኣይኮነላን። ንሕና ግና ምሳና ሓድር፣ ኣባና ነብር ስለ ዝኾነ፣ ምሳና ሓድር፣ ኣባና ነብር ስለ ዝኾነ ንፈልጦ ኢና ንመንፈስ ቅዱስ። ናይ መንግስቲ ኣምላኽ ነገር ንፈልጥ ኢና። ምስጢራት ኩሉ ንፈልጥ ኢና። ክብሪ ንኣምላኽ። በቲ ተዋህበና መንፈስ ቅዱስ ብኡ ኣቢልና ንፈልጥ። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። እንተ ደኣ ንመንፈስ ቅዱስ ስሒትካዮ ግን ብዙሕ ነገር ጌጋ ክህሉ ይኽእል እዩ። ጽቡቕ ዋላ ትብሎ ነገር። ስለዚ ብመንፈስ ቅዱስ ኩሉ ነገር ክኸውን ከሎ ግን ጽቡቕ ነገር ይኸውን። ስለዚ መንፈስ ቅዱስ ይብለና። ካልኣይ ቆሮንጦስ፣ እዚኣ ደሞ ናብቲ ሓደ ክሓልፍ ምእንቲ፣ እዚኣ ናይ መወዳእታ ክትኮነለይ እያ። ካልኣይ ጢሞቴዎስ 1:14 እውን በዚ ሓሳብ እዚ ይዛረበና። 1:14። ዋው፣ ሃሌሉያ። የሱስ፣ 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 የሱስ። ሶሪ፣ ካልኣይ ጢሞቴዎስ እያ። 1:14፣ ካልኣይ ጢሞቴዎስ። ነቲ ተቐበልካዮ ጽቡቕ ሕድሪ፣ ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ እዩ። በቲ ኣባና ሓዲሩ ዘሎ መንፈስ ቅዱስ፣ ኣባኻ ሓዲሩ ኣሎ መንፈስ ቅዱስ፣ ኣባኻ ሓዲሩ ኣሎ መንፈስ ቅዱስ። ሃሌሉያ! ኣባኻ ሓዲሩ ኣሎ፣ ኣባኻ ሓዲሩ ኣሎ መንፈስ ቅዱስ። ኣባና ሓዲሩ ስለ ዘሎ፣ ምሳና ነብር ስለ ዘሎ፣ ስም እግዚኣብሔር ይባረኽ። ስለዚ በዚ ጌርካ እንታይ ግበሮ ኢሉ? ሓልዎ። ስለዚ ነቲ ናይ እግዚኣብሔር ነገር ዘበለ ውህበት ኣምላኽ፣ ነቲ ናይ እግዚኣብሔር ነገር ዘበለ ብመንፈስ ቅዱስ ኢኻ ክትሕልዎ ትኽእል። ካብ መንፈስ ቅዱስ እንተ ደኣ ወፂኻ ጸጋታት፣ ቅብኣት ድዩ፣ ሓይሊ ኣምላኽ፣ ባህሪ ኣምላኽ ድዩ፣ ናይ እግዚኣብሔር ነገር ዘበለ ክትስሕቶ ትኽእል ኢኻ። እንተ ደኣ ብመንፈስ ቅዱስ ኩሉ ሰዓት ትመላለስ ኮንካ፣ ንመንፈስ ቅዱስ ትነቅሕ ኮንካ፣ ንመንፈስ ቅዱስ ትጥንቀቕ ኮንካ ግን ክትስሕቶ ኣይትኽእልን ኢኻ። ስም እግዚኣብሔር ይባረኽ። ንምንታይ ክትስሕቶ ዘይትኽእል? መንፈስ ቅዱስ ንሱ ንኹሉ ጠርኒፉ ክሕዘልካ ክእል እዩ። ህይወትካ ክሕዝ ይኽእል እዩ። ጸጋ ንመንፈስ ቅዱስ ትሕልዎ፣ ንዕኡ ከይተጉሂ፣ ብኡ ንዕኡ እንዳኽበርካ፣ ባህ እንዳበልካ፣ ብኡ ክትኣቱ ክትወፅእ፣ ንዕኡ ክትሰምዕ። ሃሌሉያ። ኣባጊዐይ እንታይ ገብራ ኢሉ? ድምፀይ ይሰምዓ። ውሉድ ኣምላኽ ድማ እንታይ ገብሩ ኢሉ? ብመንፈስ ቅዱስ ይምርሑ። ክብሪ ንኣምላኽ ይኹን። ብመንፈስ ቅዱስ ይምርሑ ውሉድ ኣምላኽ። ስለዚ ድምፁ እንዳሰማዕካ፣ ብኡ እንዳተመራሕካ፣ ብኡ እንዳኣተኻ እንዳወፃኻ፣ ንዕኡ ጥንቁቕ ኮንካ ኩሉ ሳዕ ከይተጉዮ እንዳተጠንቀቕካ ክትከይድ ከለኻ፣ ነገራትካ ኩሉ ጋራንቲ ይኸውን። ነገራትካ ኩሉ፣ ህይወትካ ኩሉ፣ ጸጋኻ ኩሉ፣ ሓይልኻ፣ ባህሪ ኣምላኽ ኣባኻ ክትለማመድ ጸገም የለን። መንፈስ ቅዱስ ኣባኻ ስለ ዘሎ ትኽእል ኢኻ። ኣምላኻዊ ዝኾነ ፍቕሪ ከተፍቅር ትኽእል ኢኻ። ኣምላኻዊ ዝኾነ ባህሪ ኣባኻ ክግለጽ ይኽእል እዩ። ብምንታይ? በቲ ኣባና ሓዲሩ ዘሎ መንፈስ ቅዱስ። ስም እግዚኣብሔር ይባረኽ። ብዘይ መንፈስ ቅዱስ ግን፣ ብዘይ መንፈስ ቅዱስ ግን ወላ ሓንቲ ነገር ኣይትኽእልን ኢኻ። ክትፍትን ትኽእል ኢኻ፣ ከተድምዕ ግን ኣይትኽእልን ኢኻ። ንዕኡ ባህ ዘብል ክትገብር ኣይትኽእል። ኧረ፣ ዕዳ ኮይኑ ቁጸረሉ ኢልዎ ጸጋ ዘይብሉ ሲ ብግልባጡ ኮነልካ። ነገር ግን ብመንፈስ ቅዱስ ክኸውን ከሎ፣ ኣብ ጎይታ ኮንካ ብመንፈስ ቅዱስ ክኸውን ከሎ፣ ሃሌሉያ፣ ትኽእሎ፣ ትኽእሎ፣ ጽቡቕ ጌርካ ትኽእሎ። ልዕሊ ኣእምሮ ዝኾነ ነገር ንሱ ይመስክረልካ። እታ ፍቕሪ ሲ መን ምስክረልኩም ኣሎ ኢሉ? መንፈስ ቅዱስ ምስክረልኩም ኣሎ ኢሉ። እታ ፍቕርኹም። ስለዚ ንዕኡ ዘለኩም ፍቕሪ ካልእ መንፈስ ቅዱስ ይምስክረልካ፣ መንፈስ ቅዱስ ይሕዘልካ፣ መንፈስ ቅዱስ ይሕልወልካ። ክብሪ ንኣምላኽ ይኹን። መንፈስ ቅዱስ ልብኻ ዋላ ምትሓዝ እንድሕር ኣቢካ መንፈስ ቅዱስ ይሕዘልካ። ሰላምካ መንፈስ ቅዱስ ይሕዘልካ። ሓጎስካ መንፈስ ቅዱስ፣ ሓጎስካ ኣይጽንቅቕን፣ ኣይውዳእን፣ ኣይዘብልን። ክብሪ ንኣምላኽ ይኹን። ሰላምካ፣ ፍቕርኻ ኣይዘብልን፣ ኣይዘብልን። የሱስ ክርስቶስ ጎይታ እዩ። እስኻ ጥራሕ ክትሕልዎ ዘለካ ንመንፈስ ቅዱስ ጥራሕ እዩ። ኣይዘብልን፣ ኣይጎድልን። ሰላምካ ኣይጎድልን። ካብ ኣእምሮ ዝበልጽ ወይ ድማ ካብቲ ዓለም እትህቦ ሰላም ዝበልጽ ሰላም ኣምላኽ ኣባኻ እንዳበዝሐ ይኸይድ። ሓጎስ ኣምላኽ ኣባኻ እንዳበዝሐ ይኸይድ። ነገር ግን መንፈስ ቅዱስ ኩሉ ሳዕ ክትጽውዕ የድልየካ። መንፈስ ቅዱስ ብኡ ክትሓስብ የድልየካ። ንስኻ ንመንፈስ ቅዱስ ጥራሕ እዩ ዝብሎ ዘሎ ጳውሎስ ንጢሞቴዎስ። ንስኻ ንዕኡ ጥራሕ ብኡ ጌርካ ኢኻ ክትሕልዎ ትኽእል። ስለዚ ንዕኡ ጥራሕ ይብሎ ኣሎ። ስም እግዚኣብሔር ይባረኽ። ነቲ ክትሕሉ፣ ነቲ ክትሕሉ፣ ነቲ ክትሕሉ እንተ ደኣ ኮንካ ኣይትኽእልን ኢኻ። ንስኻ ግን ንመን? ንመንፈስ ቅዱስ። ስም እግዚኣብሔር ይባረኽ። ሃሌሉያ። የሱስ ጎይታ እዩ። ናይ መወዳእታ እዚኣ ርእሲ በዚኣ ብርእሳት ገይረ ስለ ዝኸፈልኮ ምስቲ ሓሳብ ዝኸይድ እዚኣ ክንውድእ ኢና። ንምንታይ እዩ ኣምላኽ ኣባና ዝሓድር? ንምንታይ እዩ ኣምላኽ ኣባና ሓዲሩ ዘሎ? ንምንታይ ኣምላኽ ኣባና ሓዲሩ ኣሎ? ወይ ድማ ንምንታይ ኣባና ኣምላኽ ይሓድር? የሱስ ክርስቶስ ጎይታ እዩ። ቀዳማይ ንምንታይ ኣምላኽ ኣባና ሓዲሩ ዘሎ መስለኩም ብሩኻት? ከዕርፈና እዩ ኣባና ሓዲሩ ዘሎ። ክብሪ ንኣምላኽ ይኹን። ኣምላኽ ኣባና ሓዲሩ ዘሎ፣ ምሳና ዘሎ፣ ምሳና ዝነብር ዘሎ፣ ብመልክዕ ስላሴ ኣምላኽ ኣባና ተገሊጹ ዘሎ፣ እቲ ሓደ ህያው ዝኾነ ኣምላኽ ኣባና ከምዚ ዓይነት ምግላጽ ተገሊጹ ዝሓድር ዝነብር ዘሎ፣ ተቐዲሱ ቤት ኮይናሉ ዘለና፣ ከዕርፈና እዩ ኣባና ዘሎ። ንዓኻ እንታይ ዘለዎ? ዕረፍቲ ዘለዎ ጎይታ፣ ሰላም እዩ ዘለዎ ንዓኻ ጎይታ። ከዕርፈካ እዩ ኣባኻ ሓዲሩ ዘሎ ጎይታ። ስም እግዚኣብሔር ይባረኽ። ቀዳማይ ሓሳቡ ንዓኻ ከዕርፍ። ኣብ ዘጸኣት ምስኦም ክነብር ከሎ ጎይታ እንታይ ኢልዎ መስለኩም? ወላ እንዳንበብና ክንከይድ ክልተ ጥቕሲ ከነንብብ ኢና። ዘጸኣት 33:14። ሃሌሉያ። ዘጸኣት 33፣ ሃሌሉያ፣ 14 ክሳብ 15 ዘሎ። እግዚኣብሔር ድማ ገጸይ ምሳኻ ይኸይድ፣ ከዕርፈካ ኸኣ እየ በሎ። ገጽካ ምሳና ዘይከይድ እንተኾይኑስ፣ ካብዚ ኣይተደይበና። ኣነን ህዝበይን ኣብ ዓይንኻ ጸጋ ከም ዝረኸብና፣ ኣነን ህዝበይን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም እንፍለ ደኣ ብምንታይ ይፍለጥ? ንስኻ ምሳና ምህላውካ ዶ ኣይኮነን? በሎ ይብለና። ስለዚ ኣምላኽ እንታይ ኢልዎ? ሙሴ፣ ንስኻ ምሳና ዘይትኸይድ ተኾንካ፣ ካብዚ ኣይተደይበና፣ ኣይተሕልፈና ኢልዎ። ኣብዚኣ ምሳኻ ትሕሸና። ወላ ኣብታ ምድረ በዳ እኮ እዩ። ምስ ጎይታስ ኣብታ ምድረ በዳ። ክብሪ ንኣምላኽ ይኹን። ካብዚ ኣይተደይበና፣ ተሕልፈና፣ ንስኻ ምሳና ዘይትኸይድ ተኾንካ። ስጋብ ኣብዚኣ ምሳና ኣለኻ፣ ኣብዚኣ እንዳደይት ኮንካ፣ በቃ ኣብዚኣ ምሳኻ። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ኣምላኽ ማለት ተረድኦ ሰብኣይ ስለ ዝነበረ። ጎይታ ግን እንታይ ኢልዎ? መንፈሰይ፣ ህልውናይ ምሳኻ ኸይድ ኢልዎ፣ ኣነ ምሳኻ ኸይድ ኢልዎ። ነገር ግን ገጸይ ምሳኻ ኸይድ ኢልዎ። እንታይ ክገብረካ ኢልዎ? ከዕርፈካ እየ። ኣምላኽ ምሳና ዝኸይድ፣ ኣምላኽ ምሳና ዝንቀሳቐስ፣ ኣምላኽ ምሳና ዝኸውን ንምንታይ እዩ? ኣባና ዝሓድር ከዕርፈና እዩ። ዕረፍቲ ዘለዎ ኣምላኽ ንዓኻ፣ እፎይታ እዩ ዘለዎ ንዓኻ፣ ቅሳነት እዩ ዘለዎ ሰላም። ካብቲ ኣእምሮ ዝህቦ ሰላም፣ ዓለም እትህቦ ሰላም ዝበልጽ ሰላም ንዓና ኣለዎ ጎይታ። ስለዚ ድማ ኣባና ሓዲሩ ዘሎ ጎይታ ከዕርፈና ምእንቲ፣ ብመገዲ ዕረፍቲ ምእንቲ ክመርሓና፣ ብመገዲ ዕረፍቲ ምእንቲ ከእትወና፣ ናብ ዕረፍቱ ምእንቲ ከብጽሓና። በዚ ቀንጠመንቲ ዝኾነ ናይ ዕረፍቲ ተባሂሉ ዝስመ ግን ዕረፍቲ ዘይኮነ፣ ብኡ ከይንዕሾ ምእንቲ ኣምላኽ ኣባና ሓዲሩ። እንታይ ክንገብር? በቲ ዘለኣለማዊ ዝኾነ ዕረፍቲ ምእንቲ ክንዓርፍ። ሃሌሉያ! ብኡ ምእንቲ ክንዓርፍ፣ ናብቲ ናይ ዘለኣለማዊ ዝኾነ ዕረፍቲ ምእንቲ ክንበጽሕ፣ ናብኡ ምእንቲ ከሕልፈና ከሳግረና፣ ጎይታ ኣብ ማእከልና ኣሎ። ጎይታ ኣብ ህይወትና ኣሎ። ስም እግዚኣብሔር ይባረኽ። ዕረፍቲ ዘለዎ ንዓኻ። እንታይ ኢላታ ናእሚ? እቲ ጓለይ ኢላታ። ንዓኽሲ እንታይ ዝደልየልኪ ዘለኹ ኢላታ? ዕረፍቲ እየ ዝደልየልኪ ዘሎ። ሰብ ከማን ዕረፍቲ ደልየልካ። ኣምላኽ ግዳ ክንደየና። የሱስ ክርስቶስ ጎይታ እዩ። እዚ ኣምላኽ ዝበልጽ ንዓኻ ዝኸውን ዕረፍቲ ኣለዎ። ዘለዓለማዊ ዝኾነ ዕረፍቲ ከዕርፈካ ስለ ዝደሊ እዩ ምሳኻ ዘሎ ጎይታ። ስም እግዚኣብሔር ይባረኽ። ኣምላኽ ምሳና እዩ። ንምንታይ? ንዕረፍትና፣ ንሰላምና፣ ንሓጎስና። ስም እግዚኣብሔር ይባረኽ። እፎይ ክንብል ብኹሉ ክንቀስን ምእንቲ። ክብሪ ንኣምላኽ ይኹን። ዕረፍቲ እዩ ዘለዎ ጎይታ ንዓና። እቲ ንይሁዳ ኣትይዎ ዝነበረ ግን ንማሕነቕቲ እዩ። ንዓና ግን ኣባና ሓዲሩ ዘሎ ጎይታ ግን ንይሁዳ ኣትይዎ ዝነበረ ሰይጣን ስለ ዝኾነ ተዓንቶ እዩ ዝረኣናዮ ማለት እዩ። እዚ ንምንታይ እሱ ንባዕላ ሰይጣን ክፉእ እዩ። ክፉእ ስለ ዝኾነ ኩሉ ክፉእ እዩ። ናቱ ዘበለ ነገር መወዳእቱ ንኽፍኣት ጥራሕ እዩ። ጽቡቕ ዝመስል ነገር ገይሩ ኣብ መወዳእቱ ግን ሞት ጥራሕ እዩ። ክፉእ ነገር ጥራሕ እዩ ዘሎ። ሓሳብ ስጋ እንታይ ኢልዎ? ሞት ኢልዎ። ሞት ጥራሕ እዩ፣ ክፉእ ነገር ጥራሕ እዩ ዘለዎ። ሓሳብ መንፈስ ግና፣ ሃሌሉያ፣ ክብሪ ንኣምላኽ ይኹን፣ ሰላምን ህይወትን እዩ ዘለዎ ኢሉ። ክብሪ ንኣምላኽ ይኹን። ጎይታ ኣባና ሓዲሩ ዘሎ ናብ ህይወት ምእንቲ ክንበጽሕ፣ ናብ ሰላም ምእንቲ ክንበጽሕ እዩ። ነዚ እዩ ዘለዎ ኣምላኽ ኣባና። የሱስ ክርስቶስ ጎይታ እዩ። ኣብ ዘዳግም መሊሱ ነዚ ሓሳብ እዚ ክዛረቦ እንከሎ ከምዚ ኢልዎም ኣሎ። ዘዳግም 12:10። ዘዳግም 12:10። ሃሌሉያ። ዮርዳኖስ ተሳጊርኩም ኣብታ እግዚኣብሔር ኣምላኽኩም ንርስቲ ዝህበኩም ምድሪ ምስ ተቐመጥኩም ግና፣ ምእንቲ ብህድኣት ክትነብሩ፣ ካብቶም ኣብ ዙርያኹም ዘለዉ ጸላእትኹም ምስ ኣዕረፍኩም፣ ሽዑ ድማ ክኸውን እዩ። ሽዑ ድማ ክኸውን እዩ፣ ናብታ እግዚኣብሔር ኣምላኽኩም ንማሕደር ስሙ ዝሓረያ ቦታ፣ እዚ ኩሉ ኣነ ዝእዝዞ ዘለኹ ናብኣ ኣምጽኡ፣ እንዳበለ ይቕጽል። ኤኒወይ፣ 25:19 ከኣ እስኪ። 25:19። ክኸውን ድማ እዩ፣ ካብቶም ኣብ ዙርያ እታ እግዚኣብሔር ኣምላኽኩም ክትወርሳ ንርስቲ ዝህበካ ምድሪ ዝነብር ኩሎም ጸላእትኻ እግዚኣብሔር ኣምላኽካ ምስ ኣዕረፈካ፣ ንዝኽሪ ኣማሌቅ ካብ ትሕቲ ምድሪ እንታይ ግበሮ? ደምስሶ። ኣይትረስዓዮ፣ ኣይትደምስሶ። ክብሪ ንኣምላኽ ይኹን። ነገር ግን እንታይ ግበር ኢልዎ? ካብ ኩሎም ጸላእትኻ ምስ ጎይታ ዝመርሖም ዝነበረ ሰዓት እዚ ኣብ ማእከሎም ኮይኑ ገጹ ምስኦም ዝነበረ፣ ህልውንኡ ምስኦም ዝነበረ፣ ኣብ ማእከሎም ዝነበረ ናበይ ከብጽሖም እዩ? ናብ ቦታ ዕረፍቲ። ካብ ጸላእቶም ብኹሉ ዘዕርፉሉ ቦታ። ክብሪ ንኣምላኽ ይኹን። ዝሃድኡሉ፣ ሃዲኦም ዝነብሩሉ ቦታ ናብኡ ከብጽሖም እዩ ኣምላኽ ምሳታቶም ነይሩ። የሱስ ክርስቶስ ጎይታ እዩ። ኣብ መገዲ ከጥፍኦም ኣይኮነን ወይ ካልእ ካልእ ነገራት ኣይኮነን። እንታይ ደኣ ኣምላኽ ምስኦም ዝነበረ፣ ብደበና ገይሩ ዝመርሖም ዝነበረ፣ ብሓዊ ገይሩ ዝመርሖም ዝነበረ ኣምላኽ ናበይ ከብጽሖም እዩ? ናብ ቦታ ዕረፍቲ ምእንቲ ከብጽሖም እዩ። ከምኡ ድማ ብተምሳሉ ንዓና መንፈስ ቅዱስ ኣባና ሓዲሩ፣ ክብሪ ንኣምላኽ ይኹን። ብኡ ይመርሓና ኣሎ፣ ብቓሉ ኣቢሉ እውን ይመርሓና ኣሎ። ትንቢት ቅዱሳት ሰባት መንፈስ ኣምላኽ ተመሪሑ እንታይ ዝገብርዎ እዩ ዝጸሓፉ። እሱ ብኡ ኣቢሉ ኸኣ እንታይ ይገብረና ኣሎ? መርሓና ኣሎ ብተምሳሉ ገይሩ። ክብሪ ንኣምላኽ ይኹን። ብቓሉን ብመንፈሱን እንዳገበረ ኣምላኽ ኣባና ሓዲሩ ዘሎ ናብ ቦታ ዕረፍቲ ከብጽሓና፣ ክነዕርፍ ምእንቲ፣ ብኹሉ ካብ ጸላእትና፣ ብኹሉ ካብ ገለመለ ነገር፣ ካብ ጭንቀት እዩ፣ ካብ ዘሰቅቐካ ነገር፣ እዚ ንትን ትብሎ ነገር ብኹሉ እፎይ ኢልካ ትነብረሉ ባይታ። ኣምላኽ ናብዚ እዩ ዝመርሓካ ዘሎ። ኣምላኽ ኣባኻ ዘሎ ነዚ ነገር እዚ እዩ። ስለዚ ኣጣጢሕካ ኣምላኽ ኣባይ ክበር በልዎ። ኣጣጢሕካ ኣባይ ንበር። ኣስፋሕፍሕ፣ ንስኻ ጥራሕ ግዛእ፣ ንስኻ ጥራሕ ምለኽ፣ ንስኻ ጥራሕ ልበይ ተቖጻጸር። ስጋይ ንዓኻ፣ መንፈሰይ ንዓኻ፣ ነፍሰይ ስጋ ንዓኻ፣ ልበይ ኮላሊተይ ኩሉ እንትናይ ንዓኻ፣ ንስኻ ጥራሕ ኣስፋሕፍሕ ክትብሎ ከለኻ ንስኻ ናበይ ገጹ ሓፍ ኣብለካ መስለኩም? ናብ ቦታ ዕረፍቲ ገጹ ኣሳግረካ። ስም እግዚኣብሔር ይባረኽ። ናብ ቦታ ሰላም፣ ንሱ ዕረፍቲ ጥራሕ እዩ ዘለዎ። እግዚኣብሔር እንታይ እዩ? ኣሜን። ኣምላኽና ብርሃን እዩ። ክብሪ ንኣምላኽ ይኹን። ብርሃን ማለት ልቺ ማለት ኣይኮነን። ብርሃን ማለት ሰላም፣ ዕረፍቲ፣ ሓጎስ፣ ጽቡቕ፣ ምክዋን፣ ምስላጥ፣ ሰናይ፣ ተፈታዊ፣ ተባሃጊ፣ ረዚን፣ ክቡር ዘበለ ማለት እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣምላኽና እንታይ እዩ? ብርሃን እዩ። ሃሌሉያ። ሻውት ንጎይታ። ኣሜን። ሻውት ንጎይታ። ሃሌሉያ። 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 የሱስ ጎይታ እዩ። የሱስ ጎይታ እዩ። ሃሌሉያ። ማሕደር ኣምላኽ ኢኻ። የሱስ ጎይታ እዩ። ክብሪ ንኣምላኽ ይኹን። ጎይታ ኣባና ኣሎ። ኣባና ሓዲሩ ንምንታይ? ከዕርፈና፣ ክፍውሰና፣ ተፈዊስና ንፈውሲ ክንከውን፣ ሰላም ኮይና፣ ሰላም መሊእና ሲ ሰላም ከነንጀርብብ፣ ህይወት ምስ ተረፉ ዝኾነ ናብራ ክንነብር፣ ሰላም ዘትረፍርፍ፣ ሓጎስ ዘትረፍርፍ፣ ፈውሲ ዘትረፍርፍ፣ ቅሳነት ዘትረፍርፍ፣ ሃብቲ ዘትረፍርፍ፣ ብኹሉ ዘትረፍርፍ ናብራ ክንነብር። እቶም ትርፊ ጸጋ ዝተቐበሉ እንታይ ክገብሩ እዮም ኢሉ? ኣብ ህይወት ብዙሕ ክገዝኡ እዮም። እስኪ በልዎ ባዕልኻትኩም። እቶም ትርፊ ጸጋ ዝተቐበሉ ኣብ ህይወት ብዙሕ ክገዝኡ እዮም። ኣብ ህይወት ብዙሕ ክገዝኡ እዮም። ኣብ ህይወት ብዙሕ ገዝእ። ኣብ ህይወት ብዙሕ ገዝእ፣ ኣዝየ ገዝእ፣ ጽቡቕ ገይረ ገዝእ። ስም እግዚኣብሔር ይባረኽ። ዝገዝኣና የለን፣ ንሕና ግን ንገዝእ። ስም እግዚኣብሔር ይባረኽ። ኣብ ኩሉ ነገር እዚ መጽሓፍ ቅዱስ ዝምህረና። ነዚ ኢና ንነብር፣ ነዚ ኢና ንኣቱ፣ ነዚ ኢና ንወጽእ። ንጎይታ ክብሪ ንኣምላኽ ይኹን። ሽዑ በቃ ዘትረፍረፍ ናብራ ትነብር። ሳኑ ጎይታ ትነብር፣ ጎይታ ካባኻ ስለ ዘሎ ዘትረፍረፍ ናብራ ትነብር። ክብሪ ንኣምላኽ ይኹን። ንህዝቢ ኣምላኽ ግን እንታይ ኢልዎ? ዕረፍቲ ተዳልያትሎም ኣላ ኢሉ። በዛ ጥቕሲ እዚኣ ክውድእ ፕሊስ። ዕብራውያን 4:3። ዕብራውያን፣ ንሕና ግን ኣብ ዕረፍቲ ንኣቱ ኢና ኢልና ኣለዉ። ግብሩ ካብ ምስራት ዓለም ተወዲኡ ክንሱ፣ ከምቲ ብቑጥዐይ ናብ ዕረፍተይ ኣይክኣትዉን እዮም ኢሉ ዝመሓልክዎ ከም ዝበለ፣ ንሕና እንኣምንሲ ናብ ዕረፍቱ ንኣቱ ኢና። ንሕና እንኣምን፣ ስም እግዚኣብሔር ይባረኽ። ንሕና እንኣምን ግና ናብ ዕረፍቱ ንኣቱ ኢና። ምኽንያቱ ኣሚንናዮ፣ ኣምላኽ ኣባና ሓዲሩ ኣሎ። መንበሪ ኮይንናዮ ኣለና፣ ቤት ኮይንናዮ፣ መቕደስ ኮይንናዮ፣ መንበሪ መሕደሪ ኮይንናዮ ኣለና። ስለዚ ካብዚ ዝተላዕለ ንሕና እንኣምን ናብ ዕረፍቱ ንኣቱ ኢና። ናብ ዕረፍቱ ንኣቱ ኢና። ብዕረፍቱ ንነብር ኢና። ዕረፍቲ ሰብ ኣይኮነን ኣሕዋተይ፣ ዕረፍቲ ስራሕ ኣይኮነን። ዕረፍቲ ኣምላኽ፣ ብሰላም ኣምላኽ፣ ብዕረፍቲ ኣምላኽ፣ ብቕሳነት በዚ ኢና ንነብር። ክብሪ ንኣምላኽ ይኹን። ኣምላኻዊ ዝኾነ ነዚ እስኪ ተረድኡ ኣሜን ይበል። ሻውት ንጎይታ ሃሌሉያ። ሃሌሉያ። የሱስ ጎይታ እዩ። በል ነዚ ተረዳእናዮ ኣምላኽ ኣብ ልበይ ኣሳጢሕካ ንስኻ በይንኻ ግዛእ ምለኽ እንዳበልና ክንትስእ ኢና። ክብሪ ንኣምላኽ ይኹን።